ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺሉና ኣሎ ትቐነ ዓደይ ብቕዋም ትዳነ ሰዓት ኣኺሉ። ዝኸበረ ሰላምታ ናብጻሕኩም ዝኸበርኩም ተኸታተልቲ ድምፂ ኣሰና ከመይ ትውዕሉ? ኣብ ናይ ሎሚ 2 ሓምለ መደብና ፈለማ ናይዚ ዝሓለፈ ቀዳመ ሰንበት ዘጠቓለለ ዜና ቀጺልና ድማ ነዚ ኣብ መንጎ ኤርትራን ኢትዮጵያን ዘሎ ህሉ ኩነታት ብዝምልከት ረድኢ ክፍለ ባሻይ ካብ ካናዳ ቫንኩቨር ዝሃቦ መልእኽቲ ከነቕርበልኩም ኢና። ፈለማ እምበኣር ዜና ከነቐድም በርእስታቱ ክንጅምር። ኣብ ውሽጥን ወጻእን ዝርከቡ ኤርትራውያን ውልቀ መላኺ ኢሳያስ ኣፈወርቅን ጉጅልኡን ነቲ ብኸቢድ መስዋእቲ ዝተረኸበ ናጽነት ኤርትራ ኣብ ዋጋ ዕዳጋ የእትውዎ ኣለዉ ዝብል ስግኣት ሓዲርዎም ከም ዘሎ ብዝተፈላለየ መንገዲ ይገልጹ ኣለዉ። ጳጳስ ፍራንሰስ ነቲ ኣብ ኤርትራን ኢትዮጵያን ዘሎ ናይ ሰላም ኣንፈት ከም ዝነኣድዎ ኣሶሽየትድ ፕረስ ሓቢሩ። ፍልይቲ ልእኽቲ ውድብ ሕቡራት ሃገራት ኣብ ሰብኣዊ መሰላት ኤርትራ ሺላ ኪታሩት ኣብ ናይ መወዳእታ ጸብጻባ ምልካዊ ስርዓት ኢሳያስ ነቲ ደረት ኣልቦ ሃገራዊ ኣገልግሎት ደው ከብሎ ኣተሓሳሲባ። ሰብኣውያን ማሕበራት ነቲ 100 ቢሎም ዝኾኑ ስደተኛታት ኣብ ማእከላይ ባሕሪ ኣብ ዝጠሓለሉ ሎሚ ቅነ ሕብረት ኤውሮጳ ንጉዳይ ስደተኛታት ብዝምልከት ዝበጽሖ ዘይንጹር ስምምዕ ከም ዝኾነንዎ ኣልጀዚራ ሓቢራ። ካቢነ ሚኒስተራት ኢትዮጵያ ንሰለስተ ዕጡቓት ጉጅለታት ካብ መዝገብ ሽበራ ከውፅኦም ከም ዝወሰነ ኣሶሽየትድ ፕረስ ሓቢሩ። ዜና ብዝርዝር። እቲ ሰራዊት ኢትዮጵያ ካብ ልኡላዊ መሬት ኤርትራ ከይወፀ ብመሰረት ስምምዕ ኣልጀርስ ብኮሚሽን ዶብ ዝተበጽሐ ቀያድን ናይ መወዳእታን ብይን ዶባት ኤርትራን ኢትዮጵያን ከይተተግበረ ምስ መንግስቲ ኢትዮጵያ ኣይንዛረብን ኢና ብዝብል ምስምስ ንልዕሊ 16 ዓመታት ህዝቢ ኤርትራ ውሽጣዊ ፖለቲካዊ ቅልውላው ከይፈትሐ ጅሆ ሒዝዎ ዝጸንሐ ውልቀ መላኺ ኢሳያስ ኣፈወርቂ ኣብዚ ቅንያት መንግስቲ ኢትዮጵያ ንብይን ኮሚሽን ዶብ ብዘይ ቅድመ ኩነት ከተግብሮ ቅሩብ ምዃኑ ምስ ገለጸ ምልካዊ ስርዓት ኢሳያስ ተገምጢሉ ምሕንጻጽ ዶብ ኤርትራን ኢትዮጵያን ቀዳምነቱ ከም ዘይኮነ ኣብዚ እዋን እዚ ምርግጋእ ኢትዮጵያ ከም ዘገድሶ ምግላጹ ከምኡ እውን እቲ ኣብ ኣዲስ ኣበባ ዝቐነየ ልኡኽ ነዚ ዘንጸባርቕ ፈኾስኮስ ዝበዝሖ ምንቅስቓስ ከርኢ ምቕናዩ ዘቆጥዖም ኣብ ውሽጥን ወጻእን ዝርከቡ ኤርትራውያን ውልቀ መላኺ ኢሳያስ ኣፈወርቅን ጉጅሊኡን ዕድመ ስልጣኖም ንምንዋሕ ውልቃዊ ጥሙሖም ንምትግባርን ነቲ ደጋፍን ተቃዋምን ምልካዊ ስርዓት ህግደፍ ዝሰማማዓሉ ብኸቢድ መስዋእቲ ጀጋኑ ኤርትራ ተረጋገጸን ዝተዓቀበን ናጽነት ኤርትራ ኣብ ዋጋ ዕዳጋ የእትውዎ ኣለዉ ዝብል ስግኣት ሓዲርዎም ከም ዘሎ ብዝተፈላለየ መንገዲ ሸቕሎቶምን ቁጥዖኦምን ይገልጹ ኣለዉ። ነቶም ንምልካዊ ስርዓት ዝቃወሙ ብሕልፊ ኣብ ወጻኢ ዝነብሩ ነቐፌትኦም ብጋህዲ ክገልጹ ዝኽእሉ ኤርትራውያን ብምስምስ ዶባት ፖለቲካዊ ለውጢ ኤርትራ ጅሆ መሓዙ ድሮ ክገልጹ ብምጽንሖም እቲ ስልበጣ ውልቀ መላኺ ኢሳያስን ጉጅሊኡን መረጋገጺ ደኣ ኮይንዎም እምበር ኣይሓደሶምን። ኣብቶም ስርዓት ህግደፍ ተኸላኻሊ ልኡላውነት ኤርትራ እዩ ብዝብል እምነት ነቲ ምሕንጻጽ ዶብ ቅድሚ ኩሉ ዝብል መርገጺኡ ብዘይሕቶ ክስዕብዎን ክደግምዎን ዝጸንሑ ደገፍቱ ግን እቲ ተጋላባጢ መርገጺ ምልካዊ ስርዓት ኢሳያስ ደንጺዎም ኣጀሊና ዝብል ስምዒት ሓዲርዎም ገሊኦም ነቲ ስርዓት ቀቢጾም ክነቕፍዎ እንከለዉ ገሊኦም ድማ ኣንፈቶም ኣጥፊኦም ተዓዚሞም ከም ዘለዉ ኣብ ህዝባዊ መራኸቢታት ኮነ ዝጸሓሕፍዎ ዘለዉ ደብዳቤታት የንጸባርቕ ኣለዉ። ከም ኣብነት ናይዚ ሓደ ብቐጥታ ዝተላእከልና ብኻልእ መንገዲ እውን ካብ ኣስመራ ከም ተዘርግሐ ኣመት ዝረኸብናሉ ናብ ሚኒስተራትን ጀነራላትን ካልኦት ሰባትን ተባሂሉ ተጻሕፈ ደብዳቤ ነቲ ውልቀ መላኺ ኢሳያስ ብውልቁ ፊን ከም ዘብሎ ዝወስዶ ስጉምቲ ብምጽራር ንተራን ስልጣንን ሃገራዊ ባይቶ ኤርትራ ዝትክእ ካልእ ኣቋራጭ ወይ ጓል መንገዲ ኣማራጺ ከቶ የልቦን ዝብል ትሕዝቶ ዘለዎ ደብዳቤ ተዘርጊሑ ምህላው ይሕበር። እቲ ኣብ ጉዳይ ሰላም ኤርትራን ኢትዮጵያን ኣተኪሩ ብ28 ሰነ ተጻሕፈ ደብዳቤ ንተበግሶ ሰላም ኢትዮጵያ ብምምጓስ መልሰ ስጉምቲ ኤርትራ እንታይ ክኸውን ከም ዘለዎ ኣብ ዘስፈሮ ሕጥበ ጽሑፍ ብወገን ኤርትራ ሃገራዊ ባይቶ ኤርትራ ተኣኪቡ ነቲ ተገሊጹ ዘሎ ናይ ዶብ ጉዳይ ክመያየጠሉን ብሕጋዊ መስርሕ ናብ ዕዉት መደምደምታ ከብጽሖ ብቕዓት ዘለዎ ሓደ ዱልዱል ናይ ዶብ ሃገራዊ ኮሚቴ ወይ ኮሚሽን ዘቕውም ውሳነ ብምውሳድ ነቲ ዝቖመ ኣሃዱ ዝተደረተ ሕጋዊ መዝነት ሂቡ ከበግስን ከድሊ እዩ። ንተራን ስልጣንን ሃገራዊ ባይቶ ኤርትራ ዝትክእ ካልእ ኣቋራጭ ወይ ጓል መንገዲ ኣማራጺ ከቶ የልቦን ይብል። በዚ መሰረት ውልቀ መላኽ ኢሳያስ ንሃገራዊ ባይቶ ብህጹጽ ኣኼባ ክጽውዖ ከም ዝግባእ ብምትሕሳብ ከኣ ኩሎም ካልኦት ክለዓሉ ዝድለዩ ዕቱባት ዛዕባታትን ጉዳያትን ምስ ዝህልዉ ሃገራዊ ባይቶ ኤርትራ ድሕሪ ምእካቢኦም ብመንጽር ስትራተጂያዊ ሃገራዊ ረብሓታት ኤርትራ እናተጠመቱ ክረኣዩን ክተሓዙን ዝግብኦም። ስለዚ ኤርትራውያን ነዚ ዝተገልጸ ሓቅታት እዚ ብዝግባእ ዕምቆት ክንግንዘብን ንኹሎም ዝጽበዩና ሃገራዊ ጉዳያት ሕጋውን ትካላውን ኣገባብ ኣሰራርሓ ተኸቲልና ብቕኑዕ መንገዲ ከነሰላስልን ከድልየና እዩ ድማ ይብል። እቲ ደብዳበ ነቲ ኣብ 2001 ኣብ ዒራዒሮ ምስ ተኣስሩ ሃለዋቶም ጠፊኦም ዘለዉ ሚኒስተራትን ጀነራላትን ዝርከብዎም ዝሕምረቱ ከም መሰጋገሪ ባይቶ ዝቖመ ብኢሳያስ ምስ ተበተነ ን17 ዓመታት ዳህዩ ዘይፍለጥ ባይቶ ምዝካሩ መሰረት ዘይብሉ እኳ እንተኾነ፣ ብውሕዱ ነቲ ኣብ ውሽጢ ኤርትራ ኣብ ህዝብን ሰራዊትን ሓዲሩ ዘሎ ስግኣትን ተቃውሞን ዘንጸባርቕ እዩ። እቲ ሓደ እግሩ ባዕሉ ኣብ ዝፈሓሮ ጉድጓድ ኣእትዩ ዘሎ ንነዊሕ እዋን ብታሕቲ ታሕቲ ከሰላስሎ ዝጸንሐ ውዲቱ ዝተቓልዐ ውልቀ መላኽ ኢሳያስ ንርእሱ እውን ኣንፈቱ ኣጥፊኡ ልኡኽ ኤርትራ ኣዲስ ኣበባ በጺሑ ካብ ምባል ሓሊፉ ነዚ ተጓሂሩ ዘሎ ህዝባዊ ቁጥዐ ዛጊት ወግዓዊ ግብረ መልሲ ኣይሃበሉን። እዚ ከምዚ ኢሉ እንከሎ ጳጳስ ፍራንሰስ ነቲ ናይ ኣፍሪቃ ዝነውሐ ግጭት ደው ንምባል ኣብ ኤርትራን ኢትዮጵያን ዘሎ ናይ ሰላም ኣንፈት ከም ዝነኣድዎ ኣሶሽየትድ ፕረስ ካብ ቫቲካን ሓቢሩ። ንሶም ትማሊ ሰንበት ኣብ ቫቲካን ኣብ ሳይንት ፒተርስ ስኩዌር ንዝተኣከቡ ኣመንቲ ካቶሊክ ኣብ ዝሃብዎ ቃል፣ ካብ መንጎቶም ዝካየዱ ዘለዉ ግጭታት ነቲ ከም ታሪኻዊ ክጥቀስ ዝከኣል ተበግሶ ፈሊኻ ምጥቃሱ ግዴታ ምዃኑ ተዛሪቦም። ድሕሪ 20 ዓመታት መራሕቲ ክልቲኡ ሃገራት ብዛዕባ ሰላም ምዝራቦም ተስፋ ዝህብ ምዃኑ እውን ገሊጾም። እታ ን6 ዓመታት ከም ፍልይቲ ልእኽቲ ውድብ ሕቡራት ሃገራት ኣብ ሰብኣዊ መሰላት ኤርትራ ከተገልግል ዝጸንሐት ሚስ ሺላ ኪታሩት ኣብ ናይ መወዳእታ ጸብጻባ ኣብ መጋባእያ ሰብኣዊ መሰላት ኣብ ጀኔቫ ኣብ ዘቕረበቶ ጸብጻብ፣ ምልካዊ ስርዓት ኢሳያስ ኣብ ምሕላው ኩሉ መዳያት ሰብኣዊ መሰላት ኤርትራውያን ዋላ ሓደ ምምሕያሽ ከም ዘየምጽአ ብምግላጽ፣ ነቲ ደረት ኣልቦ ሃገራዊ ኣገልግሎት ደው ከብሎ ኣተሓሳሲባ ኣላ። ንሳ ኣብ ጸብጻባ እቲ ንዓሰርተታት ዓመታት ዝቕጽል ዘሎ ደረት ኣልቦ ሃገራዊ ኣገልግሎት ደቂ 16 ዓመት ትሕቲ ዕድመ ኣዋልድን ኣወዳትን ኮነ ኣብ ግዱድ ዕዮ ዝውዕሉ ሽማግለታት ከም ዘሳትፍ ብምጥቃስ፣ ሓደ ካብ ቀንዲ ጠንቅታት ምኽንያት ዋሕዚ ስደት ኤርትራውያን ምዃኑ ድማ ኣገንዚባ። እቲ ደረት ኣልቦ ሃገራዊ ኣገልግሎትን ሃውሪ ማእሰርትን ብህጹጽ ደው ከብል ኣለዎ። እቲ ስርዓት ኣሲርዎም ዘሎ ቆልዑ፣ ኣዴታት፣ ሽማግለታትን ናይ ሕልና እሱራትን ብዝቐልጠፈ ክፈትሖም ኣለዎ ድማ ኢላ። ሰብኣውያን ማሕበራት ነቲ 100 ኣቢሎም ዝኾኑ ስደተኛታት ኣብ ማእከላይ ባሕሪ ገማግም ሊብያ ኣብ ዝጠሓልሉ ኣጋጣሚ ሎሚ ቅነ ሕብረት ኤውሮጳ ንጉዳይ ስደተኛታት ብዝምልከት ዝሓለፈ ዓርቢ ዝበጽሖ ዘይንጹር ስምምዕ ከም ዝኾነንዎ ኣልጀዚራ ሓቢራ። እቲ ኣብ ብራስለስ ብ28 ሃገራት ሕብረት ኤውሮጳ ዝተበጽሐ ስምምዕ ኣብ ሰሜን ኣፍሪቃ ግዝያዊ መጽንሒ መዓስከራት ጌርካ ዋላ ነቶም ኣብ ሓደጋ ዝርከቡ ስደተኛታት ናብ ኤውሮጳ ካብ ምእታው ዝኽልክል እዩ። ብመሰረት ሓበሬታ እቲ ስደተኛታት ብባሕሪ ናብ ኤውሮጳ ከይሰግሩ ዝዓለመ መደብ፣ ኣብቲ መዓስከራት እቶም ስደተኛታት ቁጠባዊ ጸገም ድዩ ዘለዎም ወይስ ናይ ብሓቂ ስደተኛታት ምጽራይ ዝግበረሉ ቦታ ክኸውን እዩ? ይኹን እምበር ዛጊት ነዚ ከምዚ ዝኣመሰለ መዓስከራት ስደተኛታት ከተእንግድ ድሌት ዘየርኣየት ሰሜን ኣፍሪቃዊት ሃገር ከም ዘየላ እዩ እቲ ዜና ዝጠቅስ። ኣብ ከምዚ ዝኣመሰለ ኩነታት እቶም ናብ ኤውሮጳ ዘንቀዱ ስደተኛታት ኣብታ ዕግርግር ዝበዝሓ ድሮ ስደተኛታት ዝሳቐዩላን ከም ገላዩ ዝልወጡላን ዘለዉ ሊብያ ናይ ምጽናሕ ዕድል ጥራይ ከም ዘለዎም እቲ ሓበሬታ የረድእ። ካቢነ ሚኒስተራት ኢትዮጵያ ከም ኣካል ናይቲ ቀዳማይ ሚኒስተር ኢትዮጵያ ዘካይዶ ዘሎ ሰፊሕ ጽገናዊ ለውጥታት ኣብ ኤርትራ ንዝመደበሮም ሰለስተ ዕጡቓት ተቃወምቲ ጉጅለታት ካብ መዝገብ ሽበራ ከውፅኦም ከም ዝወሰነ ኣሶሽየትድ ፕረስ ሓቢሩ። ብመሰረት ሓበሬታ እቶም ካብ መዝገብ ኣሸበርቲ ዝሕከኹ ዘለዉ ዕጡቓት ተቃወምቲ ኢትዮጵያ ሃገራዊ ግንባር ሓርነት ኦጋዴን፣ ግንባር ሓርነት ኦሮሞ ከምኡ እውን ግንቦት ሰባት እዮም። በዚ መሰረት ድሕሪ እዚ ስጉምቲ እዚ ኣብ መዝገብ ኣሸበርቲ ኢትዮጵያ ተሪፎም ዘለዉ ጉጅለታት ኣልቃዒዳን ኣልሸባብን ጥራይ ምዃኖም እቲ ሓበሬታ የረድእ። ዝኸበርኩም ሰማዕቲ ድምፂ ኣሰና፣ ዕለታዊ ዜና ኣብዚ ይፍጸም። ምስ ዝተረፉ መደባትና ይሓድገኩም። ሰናይ ምክትታል።